سلام زي خبركم تعاتلتي بين تي في نلوم سولوس 10 تخلت ترس تدالو حلة توزينات تعتزلكم متيلخو كم وصلوا نخت كاغلونا عند عدمكم بقدام النتارس زينا ኢትዮጵያ ኣብ ልዕሊ ሱዳን ዝወሰደቶ መጥቃዕቲ ብውሑዱ 5 ደቂ ኣንስትዮ ከም ዝተቐተላ ተገሊጹ። ኤርትራውያንን ተጋሩን ተቐማጡ ሃገራት ኤውሮፓ ኣብ ጀኔቫ ሰላማዊ ሰልፊ ኣካይዶም። ኢትዮጵያ ትርከብን ሃገራት ምብራቕ ኣፍሪካ ሓድሽ ወረራ አንበጣ ኣንጻልይዎን ተባሂሉ። ኣቶ ጃዋር መሐመድ ዝርከቦም ክሱሳት ሎሚ ኣብ ቤት ፍርዲ ቀሪቦም። ኣሜሪካን ዝበዝሐ ክፋል የመን ተቋፂሩ ዝርከብ ሕቲ ኣብ መዝገበ ሽበራ ክተስፍሮ ምዃና ትገልጽ። FBI أملا أمريكا عطوات دقفتي ترامب تقاومو خيل علو خمس ساقون كالإن زدهس الزيناتات حيزلكم متسلخو سنين أيم كتال قزين لا تمنخو أبزا چانال دمهنا يوترو تخطاتلتي نختكونو سابسكرايب كتقبرو بخبري عدمكم ኢትዮጵያ ኣብ ልዕሊ ሱዳን ዝወሰደቶ መጥቃዕቲ ብውሕዱ 5 ደቂ ኣንስትዮ ከም ዝተቐተላ ተገሊጹ። ኢትዮጵያ ኣብቲ ምስ ሱዳን ዘዳውዋ ከባቢታት ሓድሽ መጥቃዕቲ ከም ዝተኸፈተት ተሓቢሩ። ማዕከን ዜና ሱዳን ትሪቡን ንንባብ ኣብ ዘቕረቦ ጽሑፍ ሰራዊት ኢትዮጵያ ብሶኒ 11 ጥሪ ኣላሕለ ኣብ ዝተባህለ ከባቢታት ብዝኸፈቱ ተኽሲ እቲ ዕላማ ንወታደራት ሱዳን ንምቕታል እንተኾነ እኳ ዕላምኡ ዝሰሓተ ጠያይቲ 5 ደቂ ኣንስትዮን ሓደ ቆልዓን ዝርከቦም ከም ዝተቐተሉ እታ ማዕከን ገሊጻ። ክልተ ካልኦት ደቂ ኣንስትዮ ድማ ዳሃየን ጠፍዩ። እቲ መጥቃዕቲ ዝተኻየደ ሓረስቶት ሱዳን ዝራእቲ ኣብ ምእካብ እንከለዉ ይኽብል ሓደ ላዕለዋይ ወታደራዊ ኣዛዝ ሱዳን ገሊጹ። ሰራዊት ኢትዮጵያ ኣብ ልዕሊ ሰራዊት ሱዳን ዘካይዶ ዘሎ ተደጋጋሚ መጥቃዕታት ክዕወት ከም ዘይከኣለውን እቲ ስሙ ዘይተጠቐሰ ወታደራዊ ኣዛዝ ሓቢሩ። ሓይልታት ሱዳንን ፖሊስ ሱዳንን ብምትሕባር ነቲ ሬሳ ብምልዓል ሎሚ ስነ ስርዓት ቀብሪ ከም ዝተፈጸመን ብኣማይት ዝቑፀር ነበርቲታ ከተማ ኣብቲ ቀብሪ ከም ዝተረኸቡ ገሊጹ። ኣብዚ ሕጂ ሰዓት ንጣብ መሬቶም ይሕሊፎም ከም ዘይህቡ ብምጥቃስ ኣብ ቀደም ዝነበረ ኣመራርሓ ንመሬቱ ዘይምምላሱ ናቱ ድኽመት ከም ዝኾነ ብምጥቃስ ሕጂ ግና ንመሬትና ይሕሊፍና ንህበሉ ምኽንያት ከም ዘየላ ኣፍሊጦም። ምዚ ብዝተሓዘ ዜና ሱዳን ኣብ ዶባት ኢትዮጵያ ትገብሮ ዘላ ዘይሕጋዊ ምንቅስቓሳት ሕጂውን ትቕጽሉ ከም ዘላ ንመግለጺ ሚኒስትር ጉዳያት ወጻኢ ኢትዮጵያ ብምጥቃስ ኣገልግሎት ዜና ሃገር ሓቢሩ። ኢትዮጵያ ምስ ዝተፈላለዩ ናይ ወጻኢ ሓይልታት ኩናት ከም ዘየካየደ ዝጠቐሰ ሃፈኛት ሚኒስትር ጉዳያት ወጻኢ ኢትዮጵያ ዲና ሙፍቲ ካብ ኩናት ክሳራ ዳእምበር ምኽሰብ ከም ዘይብሉ ኣመልኪቱ። እቲ ሃፈኛ ብተወሳኺ ሱዳን ምስ ኢትዮጵያ ኣብ ግጭት ብምእታው ፖለቲካዊ መኽሰብ ክረኽቡ ዝደልዩ ሳልሳይ ኣካላት ወገናት ኩናት ይፅሕትሮ ኣለዎ ክብል ወቒሱ። ይኹን እምበር እቲ ሳልሳይ ኣካል ዝብሎ ወገን ግን ኣየነፀሮን። ሱዳን ን26 ዓመታት ብኢትዮጵያ ተታሒዙ ዝጸንሐ ኣብ ዶባት ዝርከብ ሰፊሕ ናይ ሕርሻ መሬት ድሕሪ ምምላሳ ኣብቲ ከባቢ ብዙሕ ዘለዎ ተወሳኺ ሰራዊት ኣብ ምውፋርያ ትርከብ። ኢትዮጵያ ብወገና ሱዳን ዶባት ኢትዮጵያ ብምጥሓስ ብዘይሕጋውን ምንቅስቓስ ትፍጽም ከም ዘላ እያ ትኸስስ። ነዚ ኣብ መንጎ ሱዳንን ኢትዮጵያን ተወልዑ ዘሎ ናይ ዶብ ግጭት ንምፍታሕ ፕሬዚደንት ኢሳያስ ዘቕረቡ ናይ ሽምግልና ተበግሶ መንግስቲ ሱዳን ከም ዝነፀጉ ኣቐዲሙ ተሓቢሩ እዩ። ኤርትራውያንን ተጋሩን ተቐማጡ ሃገራት ኤውሮፓ ኣብ ጀኔቫ ሰላማዊ ሰልፊ ኣካይዶም። እቲ ንልዕሊ 2 ወርሒ ዝቐጸለ ኩናት ሰራዊት ኢትዮጵያን ሓይልታት ትግራይን ጠጠው ይበል ዝብሉ ካብ ዝተፈላለዩ ሃገራት ኤውሮፓ ዝመጹ ተጋሩን ኤርትራውያንን ኣብ ጀኔቫ ኣብ ዝርከብ ዋና ቤት ጽሕፈት ሕቡራት ሃገራት ሰልፊ ተቃውሞ የካይዱ ኣለዉ። እዚ ትማሊ ዝጀመረ ሰልፊ ተቃውሞ ንተኸታተልቲ 3 መዓልታት ዝቕጽል ኮይኑ እቶም ሰልፈኛታት ሰብኣዊ ሓገዛት ናብ ህዝቢ ዝበጽሓሉ መንገዲ ይከፈት፣ ኣገልግሎት ቴሌፎን ኢንተርኔትን ናብ ንቡር ይመለስ ዝብሉ ድምጽታት ከስምዑ ውኢሎም። ብፍላይ ኣብ ቀረባ መዓልታት ኣብ ልዕሊ ደቂ ኣንስትዮ ዝፍጸም ጾታዊ ዓመፅን ግህሰትን ምህላው ዘመላኽት ሓበሬታታት ምምጾም ከም ዘሻቐሎም ዝገለጹ እቶም ወሃብቲ ርእይቶ ብምኽንያት እቲ ጎንፂ ንዘጋጥም ቅትለት ዜጋታት ምዝማትን ምዕናዊ ንብረትን ብዘይሻራዊ ኣካል ክትጻረይ ሓቲቶም። ኢትዮጵያ ትርከብን ሃገራት ምብራቕ ኣፍሪካ ሓድሽ ወረራ አንበጣ ኣንጸላልይዎን ተባሂሉ። ኣብ ደቡብ ኢትዮጵያን ሰሜናዊ ኬንያን ዝተረኣየ ሓድሽ ዕስለ አንበጣ ናብ ዞባ ቀርኒ ኣፍሪካ ይዝርጋሕ ከም ዘሎ ትካል ምግብን ሕርሻን ዓለም ፋኦ ኣፍሊጡ። ፋኦ ትማሊ ኣብ ዘውፅኦ እዋናዊ ሓበሬታ እቶም ገና ዘይዓበዩ ዕስለ አንበጣ ካብቶም ቅድሚ ሎሚ ዝራባሓሎም ዝነበሩ ከባቢታት ምብራቕ ኢትዮጵያን ማእኸላዊ ሶማልያን ናብ ክልል ደቡብ ኢትዮጵያ ከምኡውን ናብ ሰሜናዊ ኬንያን ገማግም ግዝኣታትን ይዝርግሑ ከም ዘለዎ ገሊጹ። ዛጊት እቶም ዘይባፅሑ ዕስለ ዋጅር፣ ጋሪሳ፣ ማርሳቢትን ኢስዮሎን ኣብ ዝተባህለ 4 ግዝኣታት ተራእዩሎ ዝበለ መግለጺ ፋኦ ምርባሕ ቀፂሉ ከም ዘሎ ሓቢሩ። ገለ ካብቲ ዕስለ ኣብ ኬንያ ከም ዝዝርግሑን ኣብዚ ወርሒ ናብ ታንዛንያ፣ ደቡብ ሱዳንን ዩጋንዳን ከም ዝኣትውን ድማ ጠቒሱ። ወራር ዕስለ አንበጣ ኣብቲ ዞባ ከቢድ ስጋት ውሕስና መግቢ ከንጸላልሁ ገይሩሎ። ኣብ ዝሓለፈ ዓመት ብቢልዮናት ዝግመቱ
አንበጣ መሮር ኣብቲ ዞባ ንዝነበረ ኣኻል ኣብሪሶም እዮም በዚ ዝተሃሰየ ሃገራት መጽናዕቲ ኣብ ምግባር ኮነ ዝርግሕን ምርባሕን እቲ ነፍሳት ኣብ ምቁጽጻር ኣገዳሲ ጻዕሪ ክገብራ ትካል ምግብን ሕርሻን ዓለም ጽውዕ ኣሎ እቶም እስላዊ ወርሒ ጥሪ ናብ ማእከላይ ኬንያ ምናልባቱ ናብ ደቡብ ምብራቕን ሰሜን ምብራቕን ታንዛንያ ምብራቃዊ ዩጋንዳ ደቡብ ምብራቕ ደቡብ ሱዳን ክበጽሑ ይኽእል እዮም ይብል ፋኦ ዛጊት ድማ ገና ዘይዓበዩ አንበጣ ብ8 ጥሪ ናብ ሰሜን ምብራቕ ታንዛንያ ምብጽሖም ጸብጻባት ኣመልኪቶም ኣለው እቶም አንበጣታት ኣብ ዝምች ቦታ ምስ ዓለቡ ክባጽሑን እንቋቑሖ ከብድቑን እዮም እዚ ድማ ተጫጭሑ ኣብ ለካቲትን መጋቢትን ዕስለ ክኽትል ይኽብል የጠንቀቕ ትካል ምግብን ሕርሻን ሕቡራት ሃገራት አቶ ጃዋር መሐመድ ዝርከቦም ክሱሳት ሎሚ ኣብ ቤት ፍርዲ ቀሪቦም ኣብቲ ሎሚ ዝወዓለ መጋባእያ እቶም ክሱሳት ዘቕረቦ ናይ ክሲ መከላኸሊ ምጉት ቤት ፍርዲ ነጽይዎ እቶም ክሱሳት እቲ ክሲ ተፈጺሙሉ ዝተባሃለ ቦታ ክልል ኦሮሚያ አዲስ አበባን ብምዃኑ ላዕለዋይ ቤት ፍርዲ ፌደራል ጨንፈር ልደታ ክሪዮ ስልጣን ስለ ዘይብሉ ጉዳዮም ናብ ላዕለዋይ ቤት ፍርዲ ክልል ኦሮሚያ ክሰጋገር ሓቲቶም ምንባሮም ይፍለጥ ገለ ካብቶም ዝቐረበሎም ክስታት ወታደራዊ ብረት ናይ ምቁጽጻር ምምሕዳርን ኣዋጅ ምጥሓስን ኮሙን ናይ ቴሌኮም ምጥፋእ ዝርከብዎም ኮይኖም ካብዚኦም ንምክልኻል ዘቕረብዎ ሕቶን በቤት ፍርዲ ተቐባልነት ኣይረኸበን እቲ ዘቐረበሎም ክሲ ሕገ መንግስቲ ዝሃቦ ማዕርነት ዝጠሓሰ ብምዃኑ ክቋረጽ ዘቕረብዎ ጠለቡን ብምሉእ ድምጺ ተነጺጉሎ ኣብ ገለ ካብቶም ጉዳያት ግን ዓቃቢ ሕጊ ነቶም ክስታት ኣመሓይሹ ክቐርብ ተኣዚዙሎ በዚ መሰረት እቲ ዓቃቢ ሕጊ ክስታቱ ኣመሓይሹ ድሕሪ ሓደ ወርሒ ክምለስ ኣብ ዘቕረቦ ጠለብ ክሱሳት ተቃይቦሞ ይርከቡ ገለ ካብቶም ክሱሳት እቲ ምንዋሕ ግዜ ኣብቲ ክካየድ ዝሕሰብ ዘሎ ሃገራዊ ምርጫ ከይሳተፉ ዝገብር ብምዃኑ ክሓጽር ሓቲቶም ቤት ፍርዲ ንኽልቲዮ ወገን ብምስማዕ ኣብ ዝመጽእ 22 ጥሪ 2021 ናይዚ ዓመት ክምለሱ ውሳነ ሂቦም ይርከብ አቶ ጃዋር መሐመድ ዝርከቦም ገለ ካብቶም ክሱሳት ኣብቲ ሃገር ከቢድ ናይ ጸጥታ ስጋት ብምህላው ኣብ ዘለውሉ ቦታ ኮይኖም ጉዳዮም ክከታተሉ ዘቕረብዎ ሕቶ ተቐባልነት ብዘይምርካቡ ከም ዝሓዘኑ ብምግላጽ ንዝበጽሖም ሓደጋ ተሓታቲ እቲ ቤት ፍርድን ኣኽበርቲ ሕግን ብምዃኖም ኣጠንቂቖም ኣኽበርቲ ሕጊ ብወገኖም እቲ ውሳነ ምግዳድ ዘይኮነ ከም ኣማራጺ ዝቐረበ ብምዃኑ ብምጥቃስ ብዛዕባ ድሕነቶምን ከም ዝከታተሉ ቃልኣት ኢሎም እቶም ክሱሳት ድሕሪ እቲ ኣብ መወዳእታ ወርሒ ሰነ 2020 ዝተፈጸመ ቅትለት ውሪ ኢትዮጵያዊ ስነ ጥበባዊ ሃጫሉ ሁንዴሳ እዮም ኣብ ቀይዲ ኣትዮም ኣሜሪካ ንዝበዝሐ ክፋል የመን ተቋፂሩ ዝርከብ ሕቲ ኣብ መዝገብ ሽብር ክተስፍሮ ምዃና ገሊጻ ኣሜሪካ ነቲ ዝበዝሐ ክፋል የመን ተቋፂሩ ዝርከብ ሕቲ ኣብ መዝገብ ሽብር ክተስፍሮ ምዃና ይግለጽ ኣሎ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ነዚ ከም ዝረጋገጸ ዝሕብር ማዕከና ዜና ምምሕዳር ትራምፕ ክእለ ሓደ ሰሙን ጥራይ ተሪፉ ኣብ ዘለውሉ ግዜ እዩ እዚ ዝግለጽ ዘሎ ኣሜሪካ ንሕቲ ኣብ መዝገብ ሽብራን ተስፊራቱ ንመስርሕ ሰላም የመን ተወሳኺ ዕንቅፋት ከም ዝኸውን ዲፕሎማስያኛታት ስጋቶም ይገልጹ ብኢራን ከም ዝድገፍ ዝንገረሉ ሕቲ ንምእላይ ካብ 2015 ናትሒዙ ብስዑድ ዓረብን ሕቡራት ኢማራትን ዝምራሕ ኤርትራ እትርከብ 31 ሃገራት ዝደገፉ ኩናት ዝኾነ ፍረኸ የምጽእ ድሕሪ ምትራፉ ብደገፍ ኣሜሪካ ተወሳኺ ፖለቲካዊ ጸቕጥን ምፍጣር ይህቀን ከም ዘለዮም ሰበስልጣን ሕቲ ዝጠቕሱ ንሕቲ ንምድምሳሱ ዝተኸፈተ ጽዑቕ ኩናት ካብ ወደባዊት ከተማ ዓደን ክሰሓብ እኳ እንተተገደደ በቀይሕ ባሕርን ካልእ ዝርከብ ዝበዝሐ ስትራቴጂካዊ ቦታታት እቲ ሃገር ግና ኣብ ትሕቲ ቁፅጥር እዩ ዝርከብ ኣብ ልዕሊ እዚ ሕቲ ወታደራውን ፖለቲካውን ሚዛን የመን ሒዙ ምህላው እዩ ዝግለጽ ብስዑድ ዓረብን ሕቡራት ኢማራትን ዝድገፍ መንግስቲ የመን ዝበዝሐ ኣካሉ ኣብ ስደት ኣብ ሪያድ ዝርከብ ኮይኑ ነታ ባሕልታት ስዑድን ኢማራትን እትሕሉ ከተማ ዓደኑን ዝበዝሐ ክፋላ ክቋጽሮ ከም ዘይከኣለ እዩ ዝንገረሉ FBI ኣብ መላእ ዓለም ዕጡቓት ደገፍቲ ትራምፕ ተቃውሞ ከየልዕሉ ሰጊኡ ዕጡቓት ኣብ ህንጻታት ባይቶ ናይተን 50 ግዛታት ኣሜሪካ ናብ ዋሽንግተን ዲሲን ቅድሚ 20 ጥሪ 2021 ዝካየድ ጽምብል ምርኻብ ስልጣን ክተኣኻኸቡ ይውጥኑ ኣለዉ ምሩጽ ፕሬዝደንት ጆ ባይደን በሶኒ ንጋዜጠኛታት ኣብ ዝሃቦ መብርሂ ካብ ህንጻ ባይቶ ኣሜሪካ ካፒቶል ወጻኢ ነቲ ቃለ መሓላ ንምፍጻም ከም ዘይፍርሕ ተዛሪቡ ዛጊት ንሱን ምክትሉ ካማላ ሃሪስን ነቲ ስነ ስርዓት ኣብ ከባቢ እቲ ህንጻ ኣብ ክፉት ስፍራ ከም ዝፍጽሞ እዩ እቲ ውጥን ዘሎ ኣብ 6 ጥሪ 2021 ሕሉፋት ደገፍቲ ትራምፕ ንውጽኢት እቲ ኣብ ሕዳር ዝተኻየደ ምርጫ ብምቁዋም ነቲ ህንጻ ድሕሪ ምውራሮም 5 ሰባት ከም ዝሞቱ ይፍለጥ ሰመዚ ጸጥታ ከምዚ ኣብ ዝሓለፈ ሰሙን ስራየ ጥሕሰት ሕጊ ከም ዘይህሉ ተማባጽዮም
ይርከቡ ደገፍቲ ትራምፕን ሕሉፍ የማናውያንን በመረባት ኢንተርኔት ብዝርግሕዎም ዘሎ ጽሑፋት ኣብ ብርክት ዝበላ ግዝኣታት ተቃውሞ ዝጽውዑ ዘለዎ ኮይኖም ብ17 ጥሪ ከምኡን ኣብታ ቃለ መሓላ ፕሬዝደንት ዝፍጽመላ ዕለት ዕጥቂ ዝተሓወሶ ሰልፊ ኣብ ከተማታት እንከይተርፈ ንኽካየድ ይጉስጉስ ኣለዉ ጆ ባይደን 10 ጥሪ 2021 ቃለ መሓላ ንኽፍጽም ምድላው ይግበር ብምህላው ነቲ ዕለት ዝኸውን ስራሓት ድሕነት ከም ዝጀመረ ይግለጽ ግዜያዊ ሓላፊ ቤት ጽሕፈት ድሕነት ውሽጢ ዓዲ ቻድ ወልፍ ትማሊ ኣብ ዝሃቦ መግለጺ ነቲ ኣብ ዝመጽእ ረቡዕ ዝፍጸም ስነ ስርዓት ቃለ መሓላ ፕሬዝደንት ጆ ባይደን ጸገማት ንኸየጋጥሙ ፍሉይ ኣገልግሎት ድሕነት ክጅምር መምርሒ ከም ዝሃበ ገሊጹ ከም ሓበሬታ ሰብ መዝንተ ኮይኑ ነታ ባይደን ቃለ መሓላ ዝፍጽመላ መዓልቲ ኣስታት 15,000 ወታደራት ሓለዋ ክዳለዉ እዮም ፕሬዝደንት ትራምፕ ካብ ስልጣኑ ክውርድ ወይውን ክኽሰስ ዝብሉ ጻውዒታት ኣብ መንጎ ኣባላት ሪፐብሊካን ዲሞክራትን ክካትዑ ዝቐነዩ ጉዳት እዮም ትማሊ ኣፈ ጉባኤ ባይቶ ኣሜሪካ ናንሲ ፔሎሲ ቅድሚት ፕሬዝደንት ትራምፕ ዘለዎ ናይ ዘይምኽሳስ መሰል ዘልዕል መስርሕ ምጅማሩ ካብ ስልጣኑ ኣብ ዝእለየሉ ውጥናት ብዝምልከት ናርቀቕቲ ሕጊ እቲ ሃገር ሓበሬታ ዝሃበት ኮይና ሎሚ መዓልቲ ውሳነ ክወሃብ እዩ ባይቶ ኣሜሪካ ምክትል ፕሬዝደንት ማይክ ፔንስ ንትራምፕ ካብ ስልጣኑ ክኣልዩ ዝጽውዕ ብይን ንምጽዳቕ ድምፂ ክህቡ ምዃኖም ድማ ተፈሊጡ ዲሞክራት ብወገኖም ትራምፕ ምስቲ ኣብ ካፒቶል ዝተወልዐ ግርግር ዝነበሩ እጃም ብዝተሓዘ ናዕቢ ምጉዝጓስ ብዝብል ክሲ ክምስረተሉ ምዃኖም ይገልጹ ዝኸበርኩም ተኸታተልቲ በይንክቲ ሎም ዝብልናዮ መሰናዶና ኣብዚ ዜና ለና ንሳና ስንጽናሕኩም ብልብል ምስኪን ሰሚዕናኹም